ሰላም ክቡራትን ክቡራንን ተኸታተልቲ ስታር ኢንተርተይመንት፣ እዚ ኣብ ሰሙን ክልተ ግዜ ዝዳሎ ጸብጸባት ስፖርት ሒዝናልኩም ቀሪብና ኣለና። ከም ወትርኹም ላይክ፣ ሸር፣ ሳብስክራይብ ብምግባር ኣበራትዑና። ጌጋ እንተለና ድማ ኣርሙና ኢኹም። ሰናይ ምክትታል። ፕሪምየር ሊግ ዓዲ እንግሊዝ። መበል ታሽዓይ ሰሙኑ ዝሓዘ ውድድር ኩዕሶ እግሪ ፕሪምየር ሊግ ዓዲ እንግሊዝ ትማሊ ቀዳመ ሰንበት ኣብ ዝተፈላለየ ከተማታት ሃገር ቀጺሉ ተኻይዱ። እቲ ብመላእ ኣፍቀርቲ ኩዕሶ እግሪ ዓለም ልዑል ትጽቢት ዝተገበረሉ ትማሊ ሰንበት ዝተኻየደ ግጥም ዩናይትድን ሊቨርፑልን ድማ ኣዝዩ ዝተሓላለኸ ድራማዊ ክስተት ብምትእንጋድ ብናይ ሓባር ዓወት ተዛዚሙ ኣሎ። ኣብ ኦልድትራፎርድ ዝተኻየደ ጸወታ ኣብ ፈለማ 45 ደቂቕ ተመጣጣኒ ጸወታ እዩ ተራእዩ ነይሩ። ኣብ መበል 36 ደቂቕ ግና ሓደ ትእንግርቲ ዝኾነ ተርእዮ ኣጋጠመ። ብጸጋማይ ክንፊ ክለብ ሊቨርፑል ተሰሊፉ ዝጻወት ዝነበረ ቤልጂማዊ ዲቮክ ኦርጂ ብሽወደናዊ ተኸላኻላይ ማንቸስተር ዩናይትድ ቪክተር ሊንደሎፍ ተኸርቲሙ ኣብ ዝወደቐሉ እዋን፣ ዳኛ ናይቲ ዕለት ኮይኑ ዝወዓለ እንግሊዛዊ ወዲ 48 ዓመት ማርቲን ኣቲክንሰን ጸወታ ክቕጽል ስለ ዝፈቐደ፣ ተጻዋታይ ማንቸስተር ዩናይትድ ዳንኤል ጄምስ ሒዝዋ ንዝተሓንበበት ኩዕሾ ግሩም ገይሩ ኣብ እግሪ ማርኮስ ራሽፎርድ ትዓልብ ብምግባሩ፣ ዩናይትድ ኣብ መበል 36 ደቂቕ ፈላመይቲ ሽቶ ክተመዝግብ ክኢላ እያ። ብድሕሪ እዚ ንዝሰዓበ ቁርቁስን ጥርዓንን ተጻወቲ ሊቨርፑል መዕለቢ ንምግባር ናብ መንገዲ ዘመን ዘምጽኦ ውጽኢት ቴክኖሎጂ ማለት ቫር፣ ቪድዮ ኣሲስታንት ሪፈሪ፣ ኣብ ዝተሰጋገረሉ ግዜ እውን እንተኾነ እታ ጎል ክትጸድቕ ክኢላ እያ። እንተኾነ ብዙሓት ተንተንትን ክኢላታትን ኩዕሶ እግሪ ዓለምና ግና ኣብ ውሳኔ ቫር ዘለዎም እምነት የውሕዱ ኣለዉ። ኣብ ልዕሊ ዴ ብሩነ ናይ ማንቸስተር ሲቲ ዝተፈጸመ ጌጋ፣ ኣብ ልዕሊ ኒኮላስ ፔፔ ናይ ኣርሰናል ሕቶ ፍጹም ቅላዕ፣ ኣብ ልዕሊ ዋትፎርድ ምስ ቶተንሃም ዝተፈጸመ ቅጥፈት፣ ኮታስ እቲ 100 ሚእታዊት ቅኑዕ ፍርዲ ክህብ እዩ ተባሂሉ ዝተኣመነሉ ቴክኖሎጂ ገና ኣሃዱ ከይበለ ፍርቂ ደርዘን ጌጋታት ፈጺሙ ኣሎ። ብዝኾነ ናብቲ ጸወታ ምስ እንምለስ፣ ድሕሪ እቲ ዝተፈጸመ ድራማ ኣብ ቀጽሪ ራዕዲ ዝኣተው ተጻወቲ ሊቨርፑል ዝነበሮም ፍሰትን ታክቲክን ጸወታ ከወሃህድዎ ከቶ ኣይከኣሉን። ብፍላይ ድሕሪ ዕረፍቲ ግና ዝያዳ ዋንነት ኩዕሾ ልዕሊ 65 ሚእታዊት ብምሓዝ ንልዳት ምክልኻል ማንቸስተር ዩናይትድ ክፍንጽሑ ተደጋጋሚ ፈተነ ኣካይዶም ከቶ ኣይሰለጦምን። እንተኾነ ግዳ ስሩዕ ዝተመደበ 90 ደቓይቕ ክዛዘም 5 ደቓይቕ ኣብ ዝተረፎ እዋን ንጆርዳን ሄንደርሰን ቀይሩ ኣብ መበል 71 ናብ ሜዳ ዝኣተወ እንግሊዛዊ ወዲ 31 ዓመት ኣዳም ላላና ካብ ወዲ ጋንትኡ ሮበርትሰን ንዝሓለፈትሉ ኩዕሾ ኣብ ሰኪዐት ዩናይትድ ጸንቢሩ ንደገፍቱ ብሓጎስ ክነብዑ ገይሩ እዩ። እታ ንተኸታታሊ 18 ግጥማት ዓወት ዘመዝገበት ጋንትኡ ድማ ምስ ማንቸስተር ሲቲ ዝነበራ ናይ ብተኸታታሊ ናይ ምስዓር ክብረ ወሰን ክትክርትሞ ኣይከኣለትን። 68 ሚእታዊት ቁጽጽር ኩዕሶ እግሪ ዝነበራ ሊቨርፑል ኣርባዕተ ዕላምኦም ዝሓለዉ 10 ፈተነታት ክተካይድ እንከላ፣ 32 ሚእታዊት ሕዛእቲ ኩዕሾ ዝነበራ ዩናይትድ ድማ ክልተ ዕላምኦም ዝሓለዉ ሸውዓተ ፈተነታት ጥራይ ኣካይዳ። ብሉጽ ተጻዋታይ ናይቲ ዕለት ድማ ኣጥቃዓይ ማንቸስተር ዩናይትድ ማርኮስ ራሽፎርድ ተባሂሉ ተሓርዩ። ኣብ መወዳእታ ኣሰልጠንቲ እንታይ ኢሎም? ኣሰልጣኒ ማንቸስተር ዩናይትድ ኦሌ ጉነር ሶልሻየር፣ ዓወት ኣገዳሲ እዩ፣ እቲ ምንታይሲ እቲ እንኮ ርእሰ ምትእምማን ተዕብየሉ መንገዲ ስለ ዝኾነ። ዓወት ጽቡቕ እኳ እንተኾነ ማዕረ ምውጻእ ግና ከኣ ኣብ ቅኑዕ መስመር ሓደ ስጉሚ ከም ዘለኻ ዘመላኽት እዩ ድሕሪ ምባሉ፣ ብዝተኻእለ መጠን ዓወታት ክንጓናጸፍ ኣለና ክብል ገሊጹ እዩ። ኣሰልጣኒ ሊቨርፑል ጀርገን ክሎፕ ብወገኑ፣ እቲ ውጽኢት ከምቲ ዝደለናዮ እኳ እንተዘይኮነ፣ ድሓር ዘርኣናዮ ብራኸ ብቕዓት ግና ክሐጉሰና እዩ ዘለዎ። ኣብ ፈለማ 45 ደቓይቕ ዘርኣናዮ ብቕዓት ኣይፈተኽዎን። እቲ ምንታይሲ ተጻወቲ ዩናይትድ እቲ ዝደለይዎ ክገብሩ ስለ ዝፈቐድናሎም፣ ግና ካባና ዝበለጸ ብቕዓት ኣርእዮም ማለት ኣይኮነን ክብል ድሕሪ ምግላጽ፣ ብውሳኔ ቫር ከም ዘይተሓጎሰን ኩሉ ዝግበር ዝነበረ ውሳኔ ኣንጻርና እዩ ነይሩ ክብል ገሊጹ ኣሎ። ቀዳም ናብ ዝተገብሩ ሸሞንተ ግጥማት ምስ እንምለስ፣ እታ ኣብ ገዛእ ሜዳኣን ቅድሚ ደገፍታን ንኒውካስል ዩናይትድ ዓዲማ ዝተጻወተት ክለብ ቸልሲ፣ ድሕሪ ነዊሕ ፈተነን ትዕግስትን፣ ብመንገዲ ስጳኛዊ ማርኮስ ኣሎንሶ ኣቢላ ኣብ መበል 73 ደቓይቕ ብዘመዝገበታ እንኮ ሸቶ፣ 1 ን0 ብዝኾነ ውጽኢት ተዓዊታ ወጺኣ ኣላ። 71 ሚእታዊት ቁጽጽር ኩዕሶ እግሪ ዝነበራ ቸልሲ፣ 16 ግዜ ፈተነ ክተካይድ እንከላ፣ ካብዚኦም ሸሞንተ ቅላዓት ዕላምኦም ዝሓለዉ እዮም ነይሮም። 29 ሚእታዊት ሕዛእቲ ኩዕሾ ጥራይ ዝነበራ ኒውካስል ዩናይትድ ድማ፣ ሓሙሽተ ዕላምኦም ዘይሓለዉ ፈተነ እያ ኣካይዳ። ንተኸላኸልቲ ኒውካስትል ከርዕዶም ዝወዓለ እንግሊዛዊ ወዲ 22 ዓመት ታሚ ኣብርሃም ድማ ኮኾብ ተጻዋታይ ናይቲ ግጥም ተባሂሉ ኣሎ። ደገፍቲ ርኢናዮም ኢና፣ ማዕረ ክንደይ ከም ዝተሓጎሱ። ሸቶታት ክነመዝግብ ኣሎና። ከምዚ ዘለናዮ ተቐጺልና ዝሓሸ ስራሕ ክንሰርሕ ኢና ዝበለ ድማ ኣሰልጣኒ ክለብ ቸልሲ ፍራንክ ላምፓርድ እዩ። ኣብ ተመሳሳሊ ሰዓት ኣብ ሜዳኣ ምስ ዋትፎርድ ዝገጠመት ክለብ ቶተንሃም ድማ ብናይ ሓባር ውጽኢት ማዕረ 1-1 ተፈላለያ ኣላ። ዋትፎርድ ብመንገዲ ፈረንሳዊ ተጻዋቲኣ ዓብዱላይ ዶካር ኣቢላ ኣብ መበል 3ይ ደቂቕ ሸቶ ብምምዝጋብ ስጋብ 85 ደቂቕ ትመርሕ እኳ እንተነበረት፣ ወዲ 23 ዓመት እንግሊዛዊ ዴሊ ዓሊ ንጋንትኡ ካብ ስዕረት እተናግፍ ንኣሰልጣኒ ፖቸቲኖ እፎይታ እትፈጥር ሸቶ ኣብ መበል 86 ደቂቕ ብምምዝጋብ ጋንትኡ ነጥቢ ተማቒላ ከም እትወጽእ ገቢሩ እዩ። 69 ሚእታዊ ሕዛእቲ ኩዕሾ ዝነበራ ቶተንሃም ክልተ ዕላምኦም ዝሓለዉ 12 ፈተነታት ክተካይድ እንከላ፣ 31 ሚእታዊ ቁጽጽር ኩዕሾ እግሪ ዝነበራ ዋትፎርድ ድማ ክልተ ዕላምኦም ዝሓለዉ ሸውዓተ ሓፈሻዊ ፈተነታት እያ ኣካይዳ። ናይቲ ዕለት ኮኸብ ኮይኑ ዝወዓለ ተጻዋታይ ድማ ዓብዱላይ ዶካር እዩ። ቶተንሃም ኣብ ዝሓለፉ 12 ግጥማት ፕሪምየር ሊግ ዓዲ እንግሊዝ ሰለስተ ግዜ ክትዕወት እንከላ፣ ኣርባዕተ ግዜ ማዕረ ወጺኣ፣ ሓሙሽተ ግዜ ድማ ስዕረት ቀሚሳ እያ። ኣሰልጣኒ ቶተንሃም ማውሪሲዮ ፖቸቲኖ፣ ኣዝዩ ግሩም ዘይኮነስ ደሓን እዩ ዝስምዓኒ፣ ምኽንያቱ ጋንታይ ክትቃለስን ዓቕሊ ክትውንንን ስለ ዝረኣኹ። ዘዕግብ ጸወታ ኣይነበረን፣ ግን ዝከኣለና ብምግባር ሸቶ ክነመዝግብ ክኢልናን ምናልባት እውን ክንዕወት ኔርናን ኢና። ስለዚ ካብዚ ንላዕሊ ክንገብሮ ዝግብኣና ነገር እንተሃለወ ኣጽዒቕካ ምስራሕ እዩ ክብል ኣብ ጸቕጢ ዘሎ ወዲ 47 ዓመት ኣርጀንቲናዊ ፖቸቲኖ ገሊጹ እዩ። ካልኦት ናብ ዝነበሩ ውጽኢታት ምስ ንዕዘብ፣ ኣብ ሜዳኣን ቅድሚ ደገፍታን ዌስትሃም ዩናይትድ ዓዲማ ዝገጠመት ክለብ ኤቨርተን ብመንገዲ ቤርናርድ ኣኒሲዮ ካልዴራ ዱዋርቴ ኣብ መበል 17 ደቂቕ፣ ብመንገዲ ወዲ 30 ዓመት ኣይስላንዳዊ ተጻዋታይ ስጉርድሰን ድማ ኣብ መበል 92 ደቂቕ ክልተ ሸቶታት ኣመዝጊባ ሰለስተ ነጥቢ ዓቲራ ወጺኣ። ንተኸላኸልቲ ዌስትሃም ዩናይትድ ትንፋሶም ዘሕጽሮም ዝነበረን ዓንዲ ልዳት ዘነቕነቖን እንግሊዛዊ ወዲ 30 ዓመት ተጻዋቲ ኣርሰናል ነበር ቲዮ ዋልኮት ድማ ጎብለል ናይቲ ጸወታ ኮይኑ ውዒሉ እዩ። ካልኦት ኣብ ተመሳሳሊ ሰዓት 5 ካብ ዝነበሩ ግጥማት ምስ እንርኢ፣ ኣስቶን ቪላ ንብራይተን፣ ሌስተር ሲቲ ከኣ ንበርንለይ ብተመሳሳሊ 2-1፣ ቦርንማውዝ ምስ ኖርዊች 0-0፣ ወልቭስ ምስ ሳውዝሃምፕተን 1-1። ቀዳም ምሸት ናብ ስታድየም ሰልሃረስት ተጓዒዛ ምስ ክሪስታል ፓላስ ዝገጠመት ናይ ዘመነ 2018-19 ጎብለል ፕሪምየር ሊግ ዓዲ እንግሊዝ ክለብ ማንቸስተር ሲቲ ዓወት ዓቲራ ተመሊሳ ኣላ። ብዙሓት ተንተንትን ክኢላታትን ስፖርት ዓለምና እዚ ጸወታ እዚ ኣዝዩ ግርጭት ዝበዝሖ በዳሂ ክኸውን እዩ ዝብል ግምት እኳ እንተነበሮም፣ ብስጳኛዊ ፔፕ ጋርዲዮላ እትእለ ክለብ ማንቸስተር ሲቲ ግና ነቲ ጸወታ ፍጹም ዓብሊላ 10 ዕላምኦም ዝሓለዉ ፈተነታት ብምግባር ብመንገዲ ብራዚላዊ ጋብርኤል ጀሰስ ኣብ መበል 39 ደቂቕ፣ ብመንገዲ ስጳኛዊ ዴቪድ ሲልቫ ድማ ኣብ መበል 41 ደቂቕ ክልተ ሸቶታት ኣቑጺራ ሰለስተ ነጥቢ ሒዛ ተመሊሳ እያ። ናይቲ ጸወታ ጎብለል ተባሂሎም ዝተሓረዩ ድማ ክልቲኦም ሓለውቲ ልዳት ሲቲን ፓላስን እዮም። ብመሰረት ውጽኢት ታሽዓይ ሰሙን ፕሪምየር ሊግ ዓዲ እንግሊዝ፣ ሊቨርፑል ብ14 ሸቶታትን 25 ነጥብን ቀዳመይቲ፣ ማንቸስተር ሲቲ ብ20 በዝሒ ሸቶን 19 ነጥብን ካልኣይቲ፣ ሌስተር ሲቲ ብሸሞንተ በዝሒ ሸቶን 17 ነጥብን ሳልሰይቲ፣ ቸልሲ ድማ ብ15 በዝሒ ሸቶን 17 ነጥብን ራብዐይቲ። ኣብ ሓደጋ ዱብ ዝርከባ ሰለስተ ክለባት ድማ ኒውካስትል ዩናይትድ ብትሽዓተ ዕዳ ሸቶን ሸሞንተ ነጥብን 18 ደረጃ፣ ኖርዊች ሲቲ ብ11 ዕዳ ሸቶን ሸውዓተ ነጥብን 19 ደረጃ፣ ዋትፎርድ ብ15 ዕዳ ሸቶን ኣርባዕተ ነጥብን መበል 20 ደረጃ። በዝሒ ሸቶ ብምምዝጋብ ዝመርሑ ዘለዉ ተጻወቲ ድማ ሰርጂዮ ኣጉዌሮ ካብ ማንቸስተር ሲቲ ሸሞንተ ሸቶታት፣ ታሚ ኣብርሃም ካብ ቸልሲ ሸውዓተ ሸቶታት፣ ፒየረ ኤሜሪክ ኦባሜያንግ ከኣ ካብ ኣርሰናል ሸውዓተ ሸቶታት ብምምዝጋብ ካብ ቀዳማይ ስጋብ ሳልሳይ ብምዃን ንፕሪምየር ሊግ ዓዲ እንግሊዝ ይመርሕዎ ኣለዉ። ላሊጋ ስጳኛ። ግጥማት ላሊጋ ስጳኛ ካብ ዓርቢ 18 ጥቅምቲ ጀሚሩ ቀዳመ ሰንበት ንመበል ታሽዓይ ግዜኡ ውዕውዕ ብዝኾነ ንሕንሕ ተኻይዱ ኣሎ። ናብ ኢቢርዋ ማኒሲፓል ስታድዮም ተጓዒዛ ምስ ኣብ መበል 15 ደረጃ ዝነበረት ክለብ ሶሲዳ ዲፖርቲቮ ኢቫር ግጥማ ዘካየደት ዓባይ ክለብ ስጳኛ ባርሴሎና ብሰለስተ ጎብለላታ ተሓጊዛ ሰለስተ ሸቶታት ብምምዝጋብ ዓወት ቀኒዑ ኣሎ። 56 ሚእታዊት ሕዛእቲ ኩዕሾ ዝነበራ ክለብ ባርሴሎና ብመንገዲ ግሪዝማን ኣብ መበል 13 ደቂቕ፣ ብመንገዲ ምትሃታዊ ተጻዋታይ ሜሲ ኣብ መበል 58 ደቂቕ፣ ብመንገዲ መዓንጣ ትበተኽ ስዋሬዝ ኣብ መበል 66 ደቃይቕ ሰለስተ ሸቶታት ኣመዝጊባ ንመሪሕነት ላሊጋ ስጳኛ ሓኺራቶ ኣላ። ገለስ ኣለዎ ገለ እናሓደረ ይስዕርር ኣሎ ጎብለለ ተባሂሉ ተዘይምሉ ኢኻ ንወዲ 32 ዓመት ኣርጀንቲናዊ ሊዮነል ሜሲ። ብMSG ዝፍለጥ ኣሃዱ ምጥቃዕ ባርሳ ድማ ካብቶም ኣብ ኤውሮጳ ዘለዉ መድፍዐኛታት ኣጥቃዕቲ ኣብ ብሉጽ ክስራዕ ጀሚሩ ኣሎ። እታ ድሕሪ ፖርቹጋላዊ ክርስቲያኖ ሮናልዶ ኣንጸባራቒ ዓወት ተሓሪምዋ ዘሎ ብፈረንሳዊ ዚኔዲን ዜዳን እትዕለም ዓባይ ክለብ ሪያል ማድሪድ ድማ ናብ ስታድዮም ኢቫርስታር ተጓዒዛ ምስ ዲፖርቲቮ ማሎሮካ ዘካየደቶ ግጥም ኣዝዩ ብዘሐንኽ ኩነት ስዕረት ጎሲማ ተመሊሳ ኣላ። ኣብ ምክልኻል ኣድሂቦም ዝጻወቱ ዝነበሩ ተጻወቲ ማሮካ ኣብ መበል 7ይ ደቂቕ ብመንገዲ ላጎ ንዝረኸብዋ እንኮ ሽቶ ዓቂቦም ብምውጻእ ሙሉእ ሰለስተ ነጥቢ ረኺቦም ኣለዉ። ሪያል ማድሪድ ኣብ መበል 74 ደቂቕ ተኸላኻልያ ወዲ 23 ዓመት ኣልቫሮ ኦድሪዮዞላ ብዝፈጸሞ ተደጋጋሚ ጌጋ ብክልተ ብጫ ካብ ሜዳ ተባሪርዋ እዩ። ካልኦት ዝነበሩ ውጽኢታት፣ ዓርቢ 18 ጥቅምቲ ግራናዳ ንኦሳሱና 1 ን0 ክትስዕራ እንከላ፣ ቀዳም ኣብ ዝነበሩ ግጥማት ድማ ገታፌ ንሌጋንስ 2 ን0፣ ኣትሌቲኮ ምስ ቫሌንሽያ 1 ን1፣ ሰንበት ኣብ ዝቐጸለ ግጥም ድማ ኣላቬስ ንሴልታ ቪጎ 2 ን0፣ ሪያል ሶሲዳድ ንሪያል ቤቲስ 3 ን1፣ ቪላሪያል ንስፓኞል፣ ሰቪላ ንሌቫንተ ብተመሳሳሊ ውጽኢት 1 ን0፣ ኣትሌቲኮ ቢልባኦ ምስ ሪያል ቫላዶሊድ ማዕረ 1 ን1 ብዝኾነ ውጽኢት ተፈላለየን። ንመበል ታሽዓይ ሰሙን ግጥማት ላሊጋ ስጳኛ፣ ባርሴሎና ብ13 በዝሒ ሸቶን 19 ነጥብን ቀዳመይቲ ኮይና ክትመርሖ እንከላ፣ ሪያል ማድሪድ ብሸውዓተ በዝሒ ሸቶን 18 ነጥብን ካልኣይቲ፣ ግራናዳ ብሽዱሽተ በዝሒ ሸቶን 17 ነጥብን ሳልሰይቲ። ኣብ ሓደጋ ምውራድ ዝርከባ ሰለስተ ክለባት ድማ፣ ኣላቬስ ብሸሞንተ ነጥቢ፣ ስፓኞል ብሓሙሽተ፣ ሌጋንስ ብክልተ ነጥቢ ካብ 18 ስጋብ 20 ኣብ ዘሎ ደረጃ ተሰሪዐን ይርከባ። ንኮኸብ ሽቶ ኣመዝጋባይ ዝመርሑ ዘለዉ ተጻወትቲ፣ ሎረን ሞሮን ካብ ሪያል ቤቲስ ብሸውዓተ ሸቶታት፣ ካሪም ቤንዛማ ካብ ሪያል ማድሪድ ብሽዱሽተ፣ ጀራርድ ሞሬኖ ካብ ቪላሪያል ብሽዱሽተ ሸቶታት። ሴሪኣ። ግጥማት ውድድር ሴሪኣ ዓዲ ጣልያን እውን ንመበል ሻምናይ ሰሙኑ ትማሊ ቀዳመ ሰንበት ኣብ ዝተፈላለያ ከተማታት እታ ሃገር ተኻይዱ ውዒሉ። ኣብ መሪሕነት ሴሪኣ እናገስገሰት እትርከብ ዓባይ ክለብ ጁቬንቱስ ኣብ ሜዳኣን ቅድሚ ደገፍታን ንቦሎኛ ዓዲማ ዓወት ተጎናጺፋ ኣላ። 65 ሚእታዊት ሒዛቲ ኩዕሾ ዝነበራ ጁቬንቱስ 10 ዕላምኦም ዝሓለዉ 23 ሸቶታት ዘካየደት ኮይና፣ መበል 700 ጎሉ ዘመዝገበ እናሓደረ ዝትርንዕ ክርስቲያኖ ሮናልዶ ኣብ መበል 19 ደቂቕ ሸቶ ኣመዝጊቡ ጋንትኡ ክትመርሕ ኣኽኢልዋ እዩ። ብድሕሪ እዚ ተጻወቲ ቦሎኛ ደፊኦም ኣብ መበል 26 ማዕረ እትገብሮም ሸቶ ኣመዝጊቦም እኳ እንተነበሩ፣ ተጻዋታይ ጁቬንቱስ ዝኾነ ጃኒክ ኣብ መበል 54 ደቂቕ ሸቶ ከመዝግብ ስለ ዝኸኣለ፣ እቲ ዓወት ኣብ ትሕቲ ጁቬንቱስ ተሓዚኡ እዩ። ካብ ሜድኣ ወጻኢ ምስ ሳሱኦሎ ዝገጠመት ዓባይ ክለብ ኢንተር ሚላን ድማ 4 ን3 ብዝኾነ ውጽኢት ብምርታዕ ኣሰር እግሪ ጁቬንቱስ ትስዕብ ኣላ። ናይቲ ጸወታ ጎብለል ኮይኑ ዝወዓለ ድማ ካብ ማንቸስተር ዩናይትድ ናብ ኢንተር ሚላን ዝተጸንበረ ቤልጂማዊ ወዲ 26 ዓመት ሮሜሉ ሜናማ ሉካኩ እዩ። ንሱ ጋንትኡ ሰለስተ ነጥቢ ሒዛ ንኽትወጽእ ክልተ ሸቶታት ዘበርከተ ኣርሓ እዩ። ቀዳም ኣብ ዝነበሩ ግጥማት ናፖሊ ንሄላስ ቬሮና 2 ን0፣ ላዚዮ ምስ ኣትላንታ 3 ን3፣ ሰንበት ኣብ ዝቐጸሉ ሽዱሽተ ግጥማት ካጊላሪ ንስፓል 2 ን0፣ ኡዲኔዝ ንቶሪኖ 1 ን0፣ ፓርማ ንጆና 5 ን1፣ ሳምፒዶሪያ ምስ ሮማ 0 ን0፣ ኤሲ ሚላን ምስ ሌቼ ማዕረ 2 ን2 ብዝኾነ ውጽኢት ተፈላለየን ኣለዋ። ጁቬንቱስ ብሸሞንተ በዝሒ ሽቶን 22 ነጥብን ቀዳመይቲ፣ ኢንተር ሚላን ብ11 በዝሒ ሽቶን 21 ነጥብን ካልኣይቲ፣ ኣትላንታ ብሸሞንተ በዝሒ ሽቶን 17 ነጥብን ሳልሰይቲ። ሽዱሽተ፣ ሓሙሽተ፣ ኣርባዕተ ነጥቢ ብምሓዝ ኣብ ሓደጋ ምውራድ ዝርከባ ሰለስተ ክለባት ድማ ስፓል፣ ጆና፣ ሳምፒዶሪያ እየን። ንግጥማት ውድድር ሴሪያ ዓዲ ጣልያን ብበዝሒ ሽቶ ዝመርሑ ዘለዉ ተጻወቲ ምስ እንርኢ ድማ ሲሮ ኢምፖሊ ካብ ክለብ ላዚዮ ብትሽዓተ ሸቶታት ቀዳማይ፣ ዱቫን ዛባታ ካብ ክለብ ኣትላንታ ብሽዱሽተ ሸቶታት ካልኣይ፣ ዶመኒኮ ቨራርድ ካብ ክለብ ሳሱኦሉ ብሽዱሽተ ሸቶታት ሳልሳይ። መበል ሻምናይ ሰሙኑ ዝሓዘ ግጥማት ቡንደስሊጋ ጀርመን ዓርቢ፣ ቀዳምን ሰንበትን ቀጺሉ ተኻይዱ ኣሎ። ንመሪሕነት ቡንደስሊጋ ጀርመን ትመርሖ ዝነበረት ክለብ ባየር ሙኒክ ናብ WWK ኣሬና ተጓዒዛ ምስ ኣብ ደንደስ ሓደጋ ምውራድ ዘላ ክለብ ኦክስበርግ ዘካየደቶ ግጥም ዓወት ክቐንዓ ከቶ ኣይተራእየን። ፈለማ ንመሪሕነት ዝዓተረቶ ክለብ ኦክስበርግ ኮይና ኣብ መበል ፈላመይቲ ደቂቕ ብመንገዲ ሪሽተር ኣቢላ ሸቶ ክተመዝግብ ክኢላ እያ። እንተኾነ 78 ሚእታዊት ሒዛ ትኩዕሾ ዝነበራ ባየር ሙኒክ ትሽዓተ ዕላምኦም ዝሓለዉ 24 ሸቶታት ብምግባር ኣብ መበል 14 ደቂቕ ብሓያል ሃዳናይ ሹቶኣ ሌዋንዶውስኪ ካብ እዋን ናብ እዋን ብቕዓቱን ተፈላጥነቱን እናበረኸ ይመጽእ ብዘሎ ጀርመናዊ ወዲ 24 ዓመት ተጻዋታይ ኣርሰናል ነበር ሴርጂ ናቤሪ ድማ ኣብ መበል 49 ደቂቕ ክልተ ሸቶታት ኣመዝጊባ ከደት ከደት ስዒራ ትበሃለሉ ኣብ ዝነበረት እዋን ኣብ መበል 91 ምኡት ደቂቕ ሽቶ ኣአንጊዳ ካብ ፍንጭራዕ ኣንሳሒባ እያ። ድሕሪ 2005 ድማ ፖላንዳዊ ኣጥቃዓይ ሮበርት ሌዋንዶውስኪ ኣብ ኩሉ ተኸታታሊ ሸሞንተ ግጥማት ሸቶ ብምምዝጋብ ኣብ ክለቡ ሓድሽ ምዕራፍ ታሪክ ሰኒዱ ኣሎ። ዓርቢ ኣብ ዝተኻየደ ግጥም ኢንትራክት ፍራንክፈርት ንባየር ሊቨርኩሰን 3 ን0፣ ቀዳም ኣብ ዝተኻየደ ፎርቱና ዱዘልዶርፍ ንሜንዝ 0-5፣ ቦርሽያ ዶርትመንድ ንቦርሽያ ሞንቸን ግላድባች ብተመሳሳሊ ውፅኢት 1-0፣ በርሊን ንፍራይበርግ 2-0፣ RB ሌይፕዚግ ምስ ወልፍስበርግ፣ ወርደር ብሬመን ምስ ሄርታ በርሊን ብተመሳሳሊ ውፅኢት 1-1። ሰንበት ኣብ ዝነበሩ ክልተ ግጥማት FC ኮሎን ንፓደርቦርን 0-7 3-0 ብዝኾነ ውፅኢት ክትስዕራ እንከላ፣ ሆፍንሄም ከኣ ንሻልክ 0-4 2-0 ብዝኾነ ውፅኢት ስዒራታ ኣላ። ንውድድር ቡንደስሊጋ ጀርመን ቦርሽያ ሞንቸን ግላድባች ብሸሞንተ በዝሒ ሽቶን 16 ነጥብን፣ ወልፍስበርግ ብሽዱሽተ በዝሒ ሽቶን 16 ነጥብን፣ ባየር ሙኒክ ብ12 በዝሒ ሽቶን 15 ነጥብን ካብ ቀዳማይ ስጋብ ሳልሳይ ተሰሪዐን ይመርሕኦ ኣለዋ። ኣብ ሓደጋ ምውራድ ተዘሪዐን ዘለዋ ሰለስተ ክለባት ድማ ሜንዝ፣ ኮሎንን ፓደርቦርን እየን። ንውድድር ቡንደስሊጋ ጀርመን ብበዝሒ ሸቶታት ዝመርሑ ዘለዉ ተጻወቲ ምስ እንርኢ ድማ ሮበርት ሌዋንዶውስኪ ካብ ባየር ሙኒክ 12 ሸቶታት፣ ቲም ዋርነር ካብ RB ሌይፕዚግ ብሽዱሽተ ሸቶታት፣ ዋት ዋግሆርስት ካብ ወልፍስበርግ ሓሙሽተ ሸቶታት። ኣብ መወዳእታ ክቡራትን ክቡራንን ሰማዕትና፣ ሊግ 1 ፈረንሳ 10ይ ሰሙን እዩ ሒዙ። እታ ንመሪሕነት ሊግ 1 ፈረንሳ ከም ናይ ብሕታ ተቆጻጺራቶ ዘላ ዓባይ ክለብ ፓሪስ ሴን ጀርመን ሕጂ እውን ዓወት ካብ ምጉንጻፍ ዝዓግታ ሓይሊ ከቶ ኣይተረኽበን። እታ ናብ ኣልያንዝ ሪቬራ ተጓዒዛ ምስ ኒስ ዝገጠመት PSG 10 ዕላምኦም ዝሓለዉ 24 ፈተነታት ዘካየደት ኮይና፣ ብመንገዲ እቲ ካብ እዋን ናብ እዋን ሓያልነቱ ዘመስክር ዘሎ ኣርጀንቲናዊ ዲማርያ ኣቢላ ኣብ መበል 15ን 21 ደቓይቕ ክልተ ሸቶታት ዘመዝገበት ኮይና፣ ኒስ እውን ሓመቐትን ኣብ መበል 67 ደቂቕ ተስፋ እትህባ ፈላመይቲ ሽቶ ብመንገዲ ጋንጎ ኣመዝጊባ እያ። እንተኾነ ካልኣይቲ ሽቶ ክትውስኽ እትህንደድ ዝነበረት ክለብ ኒስ ኣብ መበል 74ን 77ን ደቓይቕ ክልተ ተጻወትታ ብቀይሕ ካርድ ስለ ዝሰኣነት ተወሰኽቲ ክልተ ሸቶታት ክትጎስም ግድን ኮይንዋ እዩ። 4-1 ድማ ተሳዒራ። ንPSG ክልተ ሸቶታት ዘቑጸሩ ተጻወትቲ ድማ ምባቤን ኢካርድን እዮም። ኣብ መበል 88ን 91 ደቓይቕ። ቀዳም ኣብ ዝቐጸለ ግጥም እታ ኣሰር PSG ትስዕብ ዘላ ናንተስ ዝሕንኽ ስዕረት ብሜንትስ ኣጋጢምዋ እዩ። ኣብ ሳልሳይ ደረጃ ዘላ ኣንገርስ እውን ብፕሬሴት 1-0 ተሳዒራ ኣላ። ቱሉዝ ንሊለ 2-1፣ ሬይመስ ንሞንተፕሌር 1-0፣ ሊዮን ምስ ዲዦን 0-0። ሰንበት ኣብ ዝቐጸለ ግጥም ድማ ማርሴይ ንስትራስበርግ 2-0፣ ሴንት ኢቴኔ ንቦርዶ 1-0፣ ሞናኮ ንሬነስ 3-2 ብዝኾነ ውፅኢት ስዒረን ኣለዋ። ብመሰረት ውፅኢት 10ይ ሰሙን ሊግ 1 ፈረንሳ፣ ፓሪስ ሴንት ጀርመን ብ16 በዝሒ ሸቶን 24 ነጥብን ቀዳመይቲ፣ ናንተስ ብኣርባዕተ በዝሒ ሸቶን 19 ነጥብን ካልኣይቲ፣ ኣንገረስ ብሓደ በዝሒ ሸቶን 16 ነጥብን ሳልሰይቲ። ኣብ ሓደጋ ዱብ ዝርከባ ሰለስተ ክለባት ድማ ቱሉዝ፣ ዲዦን ሜንተዝን እየን። ንሊግ 1 ፈረንሳ ብበዝሒ ሽቶ ዝመርሑ ዘለዉ ተጻወትቲ ከዓኒ ዊሳም ቤን የደር ካብ ሞናኮ ሸሞንተ ሸቶታት፣ ቪክተር ኦሲሚሄን ካብ ሊለ ብሸውዓተ ሸቶታት፣ ሓቢብ ዲያሎ ብተመሳሳሊ ሸውዓተ ሸቶታት ካብ ሜትዝ እዮም። እምበኣርከስ ክቡራትን ክቡራንን ተኸታተልቲ ስታር ኢንተርቴይንመንት፣ ንሎሚ ዘዳለናዮ ጸብጸባት ስፖርት ዛዚምና ኣሎና። ሰላም። እንተፈቲኹሞ ላይክ፣ ሼር፣ ሳብስክራይብ እናበልኩም ኣባራትዑና፣ ንዝያዳ ስራሕ ነዳዲ ስለ ዝኾነና። ሰሰናይ ንዓኹም።